أب العليت كالت أمت تنبر أجد تلعلم أب حلفنا تزلو سبات جن بناي سمرة سبات كيروت أزازتو هيبلهم ليتنال جنرال تادس ورد بريزيدنت جزام محدار تقراي زمرح قجلنا بدي سابع كامر رحيو تباهلهم زتيلو زتبهالو وانا نتبون تصاريح اللو كنقرب لكم ينام أب سبع كاري كتما مغلز تقتلهم ناب كيندات مزابلت سبع كاري آتيو نحاد قول عاكب اللعتاق لاقلهم كم زد حنان برؤسو ستحاز هزان بحاقز هزبي كم زد حنان تقليس الله نابخم كنبلينام أب تقرايون جونوسايدا وحيلي ألو يتباهلو أكال نايتون بسيمين اندوون زلو وحيلتا جونوسايدي زبل شمون تواهب والله كنقرب لكم ينام روسيا بقم كأيه بحري سودان حيل بحر نخت سفر تسمع معلم بخالق بريزيدنت إساياس أفورقي كوينات سودان دونبال ناي RSF قرب مقراص يدلل لهم نلومينا جو من كالوتن زيناتات حزنا قريبنا لنا مكتتالكم لايك شير سبسكرايب مقبار الجمرو سناي مكتتال فيدرال سبر مقابايا بقوداي تمت وسان محلاليفو بزي مسارت زي حقاو قواي نزكايد بورد بمقاد ننبارات بورد يملسو مبال افليط لهم قبل علي تكالات تمت نبيروز نبرناي بانكي اقرادما اتو بورد تمليسو نخلع على توسين لهم زي قدم كمل بماخلاي بيت فرزوا مغلة محلاليفو زنبرناي اقري فردي زي صنع خوينو اتتئزاز دما تفتس امن خخوون نبيرو فتح خلال تقراي تواحيب لهم أب أفدق مسوس من فابريكا أب هاي تنشن تاور نايت عنا تقم زلو من سيديو بسلام كورد كم زقالة تحبير له بحيل مبراتي سمويا بزقبر ومتحبر بزي من محادقا كورد كم زقالة تقليس له بفلايد ما حزين حافظولو تاورات مسكال أب تقراي لمتور إرنا هنا يقتل لهم مسحوحات مقلاس مبرحوحات تطفايل كان مقلاس نايزي مبسال ملكتي توحيدو نزبله امرارحان افنيان حوحات مكيليوم حزب تግራይ ዘለው ብሔራዊ ውድባት ነኽብሮ ምን አንተ ፒኤልኤፍ ነፈቶ ምን ሓቢርና ንሰርሕ ፍቃደኛታትና ሎሚ ጽባሕ ደር ጽባሕ ብግልዋጡ ግን ከምቲ ኩሉ መድረኽ ትርእይዎ ንሳቶም ፒኤልኤፍ ትጥፋእና ወለም ዝውዕሉ እዚ ገይጋይ ናይዘ ምብሳል ምልክት እዩ ክዕረሎ TPLF حماق يصبق نعسران شو عتن نسالس عمت أو إثيوبيا زللوت إلو أو تجري زللوت زرقا قصة ونيا كتستمع أرول لكمكو عسران شو عتن عمت سلاس عمت كاجيركاس بتمرتي بتتكامنت بقلة أو زل الرجال مسيحها أو TPLF سجمات الله مخعر رئية بزب الكونسيبت أنت مسيحها كواس يو أرويل كام دينك عرئية أنا بلي صخر كبير بزب الكونسيبت تمثل لك كوزي وصات ناي چاو بوليتيكا زولكايو جنرال ناي چاو بوليتيكس نتግራيو يتلو تادس ورد زمرحو ጉጅለን አብ አዲስ አበባ ከምርሒ ተባሂሉ አመንጉ ህወሓትን መንግስት ፌደራልን ተፈጢሩን ዘላ ፈላላይ ንምጽባበም አብዋናው ኩነታት ሓፈሻው ርክብ ትግራይ መንግስት ፌደራልን ዛዕባታት መሰረት ዝገብረ ካብ ህወሓት ተሓዊሱ በፕሬዝደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ዝምራሕ ልኡኽ ኣብዚ ክልተ መዓልታት ናብ አዲስ አበባ ከም ዘምርሕ ፍልፍላት ሓቢሮም ዋና ዛዕባት ዑደት ኣብ ምምላስ ግዛታዊ ሓድነት ትግራይን ተመዛበልትን ኣፍልጦ ህወሓትን መሰረት ዝገበረ ሰላማዊ ልዝብ ከም ዝኾነውን ይግለጸሎም أب كتما مقالة 7 كاري زب تقتلهم تمالي سولوس على تشعات تحساس كل تشنعس شمونت ناي مشد زبينا بكيندا تمزابلت 7 كارياتيو نحد قلع كبلع تقلاقلو كم زد حنن برؤسو ستحازة هزب ترباريو كم زد حنن تقليتهم تلومي سقتل زبي نابت كيندا قريدو كم زعاتو نمفلات تخايلو كسلان حلنا خو مستقرد زفت درجات عم سمعيانا تلعيله وزي مالك تلعيله ناو فوق أغلقه ناو زحد وشتاتي ولا عدك سنيرو بزوال عزليلو فيدو خاو أنا ناو قعقت ولا عون دنجيسو ويمسألة خاو سوتاكيو مناسب مثلا حق زمان مستطح دي كده دمسألة كين ده دمسم صوته أنا تلعيله دمس زي عم سمعه ما زي دمس سمعه تلعيله زي دمس سمعه مستقر دزي تلعيله دك سنيرة مالك لكن ده زي أكون كذا أكون نزوي ذاكر ما يمكن دكس كاوزي اللي بخاودي كاخد دكس سوتها أدخل إنه خيدك سكان هتحكي
ኣብ ትግራይ ጆኖሳይዳዊ ሓይሊ ኣሎ እዩ ተባሂሉ እናመላለሰ በብዘመኑ ኩናት ትግራይ ክልዓል ዝገብር ሓይሊ ክሳብ ዝሃሎ ጆኖሳይድ ዝፍጽም ሓይሊ ኣብ ውሽጡ እውን ምህላው ክፍለጥ ይግባእ ተባሂሉሎ በአንደቦቶም ክነስምዐኩም በዚ ሕዚ ኢትዮጵያን ኤርትራንስ ናይ ኢትዮጵያ መንግስትን ናይ ኤርትራ መንግስት ናይ ጆኖሳይድ መንግስታት እዩ ማለት እና ኣብይን ኢሳያስን ክሳብ ዘለዎ ማለት ኣባና እውን እንታይ ፈጢሮም ኣለዉ ጆኖሳይድ ኣብ ልዕልና ብምፍጻሙ ኣብ ኢትዮጵያ እንገብሮ ናይ ማዕርነታዊ ሓድነት ቃልሲ ጆኖሳይድ ይፈጢሩ ንምንታይ ተኣሃዳዊ ሓይሊ ተመሊሱ ስለ ዝመፀ ንምንታይ ብቅርፂ ኢና ኣፍሪስና ነርና በትሕዝቶ ስለ ዘይፈረሰ በትሕዝቶ ዘይክፈርስ እውን ይኽእል እዩ ስለዚ እንታይ ማለት እዩ ተጋሩ ዝኩሉ መስዋዕቲ ከፊልናስ ብቅርፂ ተፍርሶ ግን በትሕዝቶ ድሕሪ ዝተወሰነ ዓመታት እንዳመፀ ኩናት ኣብ ልዕሊ ትግራይ ዝሃንስ ሃገር ክፍጠር ይኽእልን እዚ እንታይ ፈጥረልና ማለት ናይ ትግራይ ሕቶ ናይ መሰል ዓርሰ ውሳነ ሕቶ እምበር ናይ ማዕርነት ሕቶ ከም ዘይኮነ ትርእዮ ማዕርነት ይኣምን እዩ ግን ልዕሊ ማዕርነት እዩ ሕቶ ናይ ትግራይ ሕቶስ ልዕሊ ማዕርነት እንታይ ማለት እዩ ኣብ ጸለምቲ ሙሉእ ብሙሉእ ኣብ ትሕቲ ቁፅፅር ዕጡቃት ብልጽግና ኣትዩ ተባሂሉ እንተኾነ እዚ ውዕሊ ፕሪቶሪያ ዝጥሕስ ምዃኑ እዮም እቶም ወሃብቲ ሓበሬታ ዝገልጹ ብመሰረት ውዕሊ ፕሪቶሪያ ናብ መረበቶም ተመሊሶም ዝነበሩ ብኣማይ ዝቁፀሩ ተመዛበልቲ ምልሻ ወረዳታት ጸለምቲ ጫብያ ማይ ተኽሊ ጻዕዳ ቀርኒ መዘክር ውህደትን ካብ ብቅድመ ትማሊት ሒዞም ናብ ደብረ ኣባይን እንዳባጉናን ሙሉእ ብሙሉእ ተመሊሶም ተመዛቢሎም ኣለዉ እዞም ምልሻ ዝተመለሱሉ ምክንያት መከላከያ ኣብዚ ዓዲ ናይ ትግራይ ዝበሃል ዕጡቅ ክሪ ኣይደልን ብዝብል ተጋሩ ምልሻታት ጸለምቲ መቕታል ስለዝጀመረ ምዃኑ ይሕብሩ ፍልፍላትና ሰራዊት ኢትዮጵያ ዛጊደ ተጋዳላይ ታጀበ በሪሁንን ወራሽ ኣስፋውን ዝበሃሉ ምልሻታት ጸለምቲ ዝቀተለ ኮይኖም ሓደ ምልሻ ድማ ብከቢድ ተወጊኡ ኣብ መቐለ ኣዋሽ ሆስፒታል ሰራዊት ትግራይ እናተሓከመ ከም ዘለውን ተፈሊጡ መሪሕነት ሕወሓት ኣብ ትግራይ ዓቕሚ የብሉን ተባሂሉ ናይ ሕወሓት ጸገም ዘይምትኽኻን ዓቕሚ ዘይምጥቃምን ይብሉ ኣብ መጻጻ ፖለቲካ ትግራይ ሃይማኖታዊ ትሕዝቶ ዘሎ ክሳብ ዝመስል ንሓደ መሪሕነት ምምላኹ ሕክምና ዘይተረኸቦ ሕማም ትግራይ እዩ ተባሂሉ ክሪቲካል ቲንከርስ ኣብቲ ፓርቲ እናጠፉ ምስ መፁ እቶም መለስተኛ ካድረታት ዝነበሩ ናብቲ ናይ ክሪቲካል ቲንከርስ ቦታ ምስ ደየቡ እዩ ትጸገም መፁ ኢለ እየ ዝኣምን ኣነ ሕወሓት ከም ፓርቲ ተሪኢኻዮ እኮ ኣብ ትግራይ ያንግ ኮይኖም ናይ ዩኒቨርሲቲ ግራጁዌትስ ገሊኦም እውን ኣቋሪጾም ዝመፁ መናእሰይ ተጋደልቲ ዝመርሕዎ ውድብ እዩ ነይሩ ሕብረተሰብ ይፈልጦምን ነይሩ ከም ትግራይ ነዚ ሕብረተሰብ እዚ ሞቢላይዝ ገይሮም እዮም ስርዓት ሃኒጾም ስርዓት እውን ወዲቖም ናብ ዝኹል ደረጃ በፂሖም እንታይ ግን ስለ ዝኾነ እዩ ነይሩ ዝመስለኒ በብግዚኡ ዝመራመር ዝሓስብ ኣእምሮ ዝነበሮም ሰባት እዮም ይመርሕዎ ነይሮም ቲ ፓርቲ ብዙሕ ግዜ ምስ ናይ መለስ ሞት የተሓዝዎ ይመስለኒ ማለት ዕሪ ናፍቲ ዲብክና ኣቶ ይደልን ግን ከም ፓርቲ ኣብ ዝኾነ ሰዓት በቃ ቶም ብላዕሊ ፀብለል ኢልና ንሪኦም ዝነበሩ እውን ዘለዉ እውን ኢለ ዝኣምን ነዚ ኩሉ ውድቀት እውን ባይዘወይ ዓብይ ሜጀር ዝኾነ ይደለዎም ኢለ እየ ዝኣምን ነዚ ኩሉ ውድቀትና ባይዘወይ ሓደ ግዜ ኤክስተርናላይዝ ትገብር ይብልካ ንፀገምካ መንግስቲ እዩ ሮሉ ክፈልጥ ክኽእል ኣለዎ ፓርቲ ፖለቲሻን ድሕር ኮይኑ ዝኣትዎን ዝገብሮን ዝሰርሖን ስራሕ ኩሉ ሪስፖንሲብል ክኾን ክኽእል ኣለዎ ኣብ ዓድና ከምኡ ይተለመደን ከም ናይ ሃይማኖት ናይ ቅዳሴ ዝመስል ነገር እዩ ትናህና እኒአ ሕጂ ናይ ፖለቲካ መንገድን ዝመፀና ኣለዎም ባይዘወይ ትኸይድ በቲ ዘሎ ዳታ መሰረት ክሳዕ ሕጂ ዝግለጽ ዘሎ ክሳዕ 1 ሚልዮን ተወላዲ ትግራይ ዝጠፍአሉ ኩናት ሪስፖንሲብል ዝኾነሉ ፖለቲከኛን መንግስትን የለን ክሳብ ሕጂ ኢዜማ ኣብ ትምህርቲ ዘኹርዕ ስራሕ ንሰርሕ ከም ዘለና ኣብ ካሊእ ዓውዲ እውን ናይ ምስራሕ ዓቕሚ ከም ዘለና ዘርኢ ኢሉ ኣመራርሓ ውድብ ኢዜማ ዝኾነ ፕሮፌሰር ብርሃኑ ነጋ ከም ኣብነት ብምጥቃስ እዚ ሃገራዊ ግልጋሎትና ዘለና ዓቕሚ እዩ ብርሃኑ ነጋ ዘካይዶ ዘሎ ፖሊሲ ናይ ኢዜማ እዩ ይብሉ ለኢትዮጵያ የትምህርት ስርዓት መፍትሄ የሚሆኑ ስራዎችን እንደሰራን ሁሉ በተመሳሳይ ሌሎች ሚኒስትሪያል ፖዚሽንስ ብናገኝ የዚህን አይነት የሚያኮራ ተግባር ለህዝብና ለሀገር የሚጠቅም ስራ እንሰራለን የሚለውን እያሳየን ከምንቀሰቀስበት ከምንኮራበት እንደ ፓርቲ ስራዎች አንዱ ነው የትምህርት ሚኒስቴር ስራ በዚሁ ነክቸው ለማለፍ ሰለሞን ያነሳው ሁለተኛ ጥያቄ የገዥውን ፓርቲ የብልጽግናን ፖሊሲ ነው የምታስፈጽሙት የእናንተን የሚለውን ለመመለስ ያህል በጣም ሲምፕል ለማወቅ ለፈለገ ሰው ይሄን በጣም ሲምፕል መንገድ አለው ኢዜማ ሲመሰረት የትምህርት ፖሊሲ ብሎ ያስቀምጠዋል ልንሰጣችሁ ምንችል ዶክመንት
ብልጽግና ሲመሰረት የትምህርት ፖሊሲ ሲጀመር ነበረው ወይ ከሚል ጀምረህ ኮምፔር ማድረግ ትችላለህ። አንድ በግልጽ ስንናገር የነበረው እስከዛሬ ፕራውድሊ ስንናገር የነበረው ኢንተርቬንሽን ኖሮብን አያውቅም። በትምህርት ሚኒስቴር በምንሰራው ስራ ያመንበትን ሚኒስቴሩ ያመኑበትን ሲሰሩ ነው የቆዩት። روسيا بجمجم قيح بحري مس السودان حيل بحر نخته صفر تسمع مع علام مس إثيوبيا طبق ركب زلوا روسيا أبي قيح بحري وتدروا معسكر نخلوا بزي مقرات كتصعد صنيحة روسيا أبتع بكونات تشمي ما زلا السودان وتدروا معسكر حيل بحر كتمسرت زخل اسم كم زمت حد ما تسمع له اتقن دي بيت صحفة أبي بورت السودان جيرو زركب بالجنرال البرهان زمرح سراوي السودان مس روسيا بمقرب دقف نمركب النزوع لتعدمان روسيا التدولين ما بين معفو كيف تجرلهم كابزة حلف عامد قبل كهديت منستر وصا قديا السودان علي يوسف كم زحبروا مونغ هلتينا قرات روسيا بجمجم قيح بحر السودان حيل بحر نقطة صفر أبزم الكتو قدياتنا أبسم مع كم استمت حق قليت منبارو زكريم زي كم زينالو بريزيدنت إساياس أفوركي كوينات السودان دو نوبال ناي RSF قرب مقرات يدليلهم بريزيدنت إساياس أفوركي قدم كبل ناي السودان سراويت أمريتو سلطنو أمريو ناب السودان ملأخو مصبص أبنا زكريم زيناتات تግራይ ስትሪም ሚዲያ ነሳዓት ዝበልናዮም ኣብዚ ወዲና ኣለና ንመከታልኩም ኣመስግና ሰላም ንህዝቢ ትግራይ ሰላም ንኹሉ ወዲ ሰብ